ሻሎም ሻሎም ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ሎም ድማ ናይ ጾም ጸሎትን ጊዜና እዩ። ሎም ድማ ኣብ ሓደ ነገር ጸቒጥና ክንጸልይ ኢና። ከምቲ ትማል ዝበልኩኹም በብደለናዮ ክንወስዶም ደለና ስጉምትታት እንዳወሰድና ካባና ክንኣልዮም ደለና የቕሬታ ንሓተሎም ደለና ነገራት ኣብ ልብና ድኸበዱና ነገራት ነዚኦም መልሲ እንዳሃብናሎም ክንከይድ ኣለና ኢለ ትማል ነጊረኩም ነይረ። ትማል ጥራሕ ኣይኮነን ሕጂ ከም እንዳቐጸልኩም ኪዱ ተቐየምኩም ሰባት እንተደኣ ኣለዉ ኮይኖም ድጎዳእኩሞም ሰባት እንተደኣ ኣለዉ ኮይኖም የቕሬታ ሕተትዎም ኣብ መንግስቲ ኣምላኽ የቕሬታ ምሕታት ናይ ዓበይትን ናይ ብሱላትን መንገዲ እዩ። ክብርና ኣምላኽና ይኹን። ሎም ድማ ብሓደ ርስቲ ክንጸልይ ኢና። ሎም ንጽልዮ ኣርእስቲ ድማ እግዚአብሔር ኣምላኽ ስሙ ዝተባረኸ ይኹን። በቃ ዘየቐጽለና ዝጠበቐና ምርሓቕ ካባና ብዝብል ኢና ሎም ክንጸልይ ሪኢኹም። በቃ ኣብ ህይወትና ናብ ዝቕጽል ክብሪ ደየቐጽሉና ልምድታት ክኾኑ ይኽእሉ፣ ኣብ ባህርያትና ክኾኑ ይኽእሉ፣ ኮታ ብዝተፈላለየ መንገዲ ንነብስና ዝጠበቕዋ ንነብስና ኣብ ነብስና ስፍራ ዝሓዙ ኣብዚ ዓመት እዚ ከምቲ ክንከዶ ዝግብአና ከይንኸይድ ብዙሕ ነገር ደባላሽዑልና ሕጂ ግን ምሳና ክቕጽሉ የብሎምን። ካባና ክርሕቁ ደለዎም ከነርሕቆም እግዚአብሔር ኣምላኽ ጽቡቕ ከብዝሓልና እዩ። ስለዚ ሎም በቃ በኢየሱስ ስም እንዳበልና እግዚአብሔር ኣምላኸይ በቃ ዘየቐጽለኒ ዘበለ ነገር ዝጠበቐኒ ኣፍ ደገ ዝኸፈትኩሉ ማዕጾ ዝኸፈትኩሉ ኣብ ነብሰይ ስፍራ ዝሓዘ ወኣምላኸይ ብጸጋኻ ካባ ይርሓቕ እንዳበልና እግዚአብሔር ኣምላኽ ኣብቲ ጠቢቑና ዘሎ ነገር ክንጽውዕ ኢና። ንእግዚአብሔር ኣምላኽ ኣብቲ ንነብስና ሒዙ ከምቲ ንኣምላኽና ክንኮነሉ ዝግብአና ከይንኾኖ ዝገብረና ዘሎ ነገር ንኣምላኽና ክንጽውዕ ኢና። ምኽንያቱ ሰብ ብኣምላኹ እዩ ድልወጥ፣ ሰብ ብኣምላኽ እዩ ዝቕየር፣ ሰብ ብኣምላኽ እዩ ዝጥሕስ፣ ሰብ ብኣምላኽ እዩ ዝናገፍ። ኣሜን። ስለዚ በቃ ብስም ኢየሱስ እንዳበልና ንእግዚአብሔር ኣምላኽ ኣብቲ ናይ ብሓቂ ደሸግረኩም ትፈልጥዎ ኢኹም ከዓ ትደሸግረኩም ይፈልጥ እየ ትደሸግረኒ። ምኽንያቱ ንኻልእ ክሕባእ ኽእል ኢና ዓና ግን ጉሁድ እዩ። ተረዲኹም ንብሩኻት። ስለዚ ኣብቲ ጉሁድ ዝኾነ ንነብስና ጠቢቑ ዘሎ ነገር በቃ ኣምላኽና ብኹንጽውዕ ኢና። ኣምላኸይ በቃ እዚ ነገር እዚ በኢየሱስን ካባይ ይርሓቕ። በቃ እዚ ነገር እዚ ካባይ ክርሓቕ ጸጋ ካብዝሐለይ እግዚአብሔር ኣምላኸይ ብመንፈስካ ካብዚ ነገር እዚ ኣናግፈኒ። እግዚአብሔር ኣምላኸይ በኢየሱስ ክርስቶስ ስም ንዝቕጽል ስጉምቲ ናይ ህይወተይ እዚ ነገር ምሳይ ክኸይድ ፍቓደኛ ይኮንኩን ክንብሎ ኢና። ኣሜን። መጽሓፍ ቅዱስ ከምኡ ይድብል ዕብራውያን ምዕራፍ 12 እንድሕሪኢኩም ጥቕሲ 1 ምእንቲ እዚ ንሕና ድማ ብኽንዲዚ ዝኣክል ደበና ምስክር ተኸቢብና ኸሎና ንኹሉ ዝኸብደና ነቲ ዝጠብቀናን ኃጢአት ነርሕቕ። ሪኢኹም ንኹሉ ዝኸብደናን ነቲ ዝጠብቀናን ኃጢአት ነርሕቕ። በቲ ኣብ ቅድሜና ተሓንፂጹ ዘሎ መቀዳደሚ ከዓ ብትዕግስቲ ንውከይሉ። ሪኢኹም ብሩኻት እንተ ደኣ ገለገለ ነገራት ኣብ ህይወትና ቦታ ሒዞም ንትዕግስትና ይሃርሞ እንተደኣ ኣለዉ፣ ንጉያና ይሃርሞ እንተደኣ ኣለዉ እሞ ኸዞም ነገራት እዚኦም የባላሽው ከም ዘለዉ እንዳፈለጥና ስቑቕ ኢልና እንድሕር ንኸይድ እንተደኣ ኮይንና ሽግር እዩ። ስለዚ ሎሚ ከቢዶምና ዘለዉ ንህይወትና ክብደት ዝውስኹሉ ዘለዉ ኣብ ናብራና ክብደት ዝውስኹ ዘለዉ ኣብ መንፈሳዊ ህይወትና ሕማቕ ተጽዕኖ ዝፈጥሩ ዘለዉ ተረዲኹም ንብሩኻት። በቃ ኣብ ነብስና ጸላኢ መጥቃዕቲ ገይሩሲ ኣብ ባህርያትና ዝረአዩ ዘለዉ ኣምላኻዊ ዘይኮኑ ነገራት በቃ ልምድታት በቃ ጊዜና ዝበልዑ ዘለዉ መንፈሳውነትና ዝበልዑ ዘለዉ ሎም በቃ ብልብና ተሰሚዕና በቃ ተሰሚዕና ኣምላኸይ እዚ ነገር ኣይድልን ምሳይ ክቐጽል ኣነ ከምዚ ዓይነት ሰብ ኣይኮንኩን ንዓኻ ዘኽብር ሰብ ክኸውን እየ ዝደሊ ወኣምላኸይ በቃ ብጸጋኻ እዚ ነገር ካባይ ክርሕቆ በቃ ብመንፈስካ እዚ ነገር እዚ ኣምላኸይ ካባይ ክርሕቆ በኢየሱስ ክርስቶስ ስም እግዚአብሔር ኣምላኸይ ኣብ ቅድሚኻ እዚ ነገር እዚ የምጽኦ ኣለኹ። ወኣምላኸይ ኣብዚ ነገር ንዓኻ ጽውዕ ኣለኹ። ኣብዚ ነገር ንስምካ ይጽውዕ ኣለኹ። ምኽንያቱ ሓይለይ ንስኻ ኢኻ፣ ብርትዐይ ንስኻ ኢኻ፣ ደው ዝብል በኣኻ እየ፣ ዝብርትዕ በኣኻ እየ፣ ዝጠብቀኒ ዘበለ ካባይ ዘርሕቆ፣ ዝጠበቐኒ ዘበለ ካባይ ዝድርብዮ ኣምላኸይ በኣኻ እዩ እንዳበልና ከነርሕቆም ዘለና እንዳርሓቕና ከነርሕቆም ዘለና እንዳርሓቕና ሎም መዓልቲ ክንጽሊ ኢና። መጽሓፍ ክዛረብ ከሎ
ጳውሎስ እቲ ተመን መጺ ምስ ነኸሶ ጸጋ በሎ እዩ ዝብል ኣሜን በቃ ንምንታይ ተይልኩምኒ ጸግ ዘብል ጸጋ ነይርዎ ኣነ ንስኹም ድማ ኣለና ጸግ ዘብል ጸጋ ኣሜን ኣብ ነፍስና ኣብ ኣእምሮና ኣብ ባህርያትና ንኽንደይ ግዜ ብዘየገድስ ንኽንደይ ዓመት ብዘየገድስ ቦታ ሒዞም ዝነበሩ ብሬክ ክንገብሮም ኢና ክንሰብሮም ኢና ኣሜን ከነብሎም ኢና ኣሜን ንሕና ግን ንቐድሚት ክንቅጽል ኢና ንሕና ግን ናብ ክብሪ ክንቅጽል ኢና እቲ ዘይቐጽለና ብሽም ኢየሱስ ካብ ህይወትና መወዳእታ ክንገብረሉ ክንተስኢና ሕጂ ኩልና እግዚአብሔር ይባረኽ ስለዚ ሎም ማዓንቲ በዚ መንፈስ ዝተለዓሉ ጨክኑ ብውሽጥኹም ብሩኻት ኖ በሉ በቃ ኣነ ናይ እግዚአብሔር ሰብ ኣነ ኣምላኽ ዝሓረየኒ ናይ ክብሪ ኣባይ ነዚ ዘይጠቅም ነገር ክሳብ ሕጂ ዝተገዛእኾ ይኣኽለኒ ሕጂ ግን ነብሰይ ነዚ ነገር ክትግዛእ ኣይፍቅድን እየ በቲ ኣምላኸይ ዝበኒ ጸጋ በቲ ኣምላኸይ ዝበኒ ሓይልኻ ይኽእሎ እየ ብሽም ኢየሱስ እንዳበልና ክንጽሊ ኢና ሓንትስ ብገዛ ርእስኹም ክትገብርዎ ዳ ኣይትፈትኑ ብዓቕምኹም ክትገብርዎ ዳ ኣይትፈትኑ ንኣምላኽኩም ተኣሚንኩም ኣብ ኣምላኽና ተወኪልና ዳ ንጸሊ እምበር ክትርእይዎ ኢኹም እንታይ ከም ድኾን ኣነ ሎም ርግፀኛ ኮይነ ሓደ ነገር ክነግረኩም እንተ ደኣ ኣብ ጸጋ ኣምላኽ ተወኪልኩም ኣብ ከኣልነት ኣምላኽ ተወኪልኩም ኣብቲ ደኺምኩምሉ ዘለኹም ልምድታት ባህርያት ድማ እግዚአብሔር ኣምላኽ ሎማ ኣብዚ ነገር ንዓኻ ጽዋዕ ኣለኹ ሎማ ኣብዚ ነገር ስኻ ጣልቃ ትወለይ ምክንያቱ ኣነ በኣኻ ኣይድኽእል ብዘይ በኣኻ ኣነ ኣይክእልን ኢልኩም ሙሉእ ብምሉእ ንኣምላኽ እንተ ደኣ ወዲቅኩምሉ ክትርኢ ኢኹም ሎሚ ገሊኹም ካብ ብዙሕ ልምድታት ሓራኽ ትወፅኡ ኢኹም ገሊኹም ካብ ዘየድሊ ብዙሕ ባህርያት ሓራኽ ትወፅኡ ኢኹም ማእስ ሎሚ ብሩኻት ሎሚ ኣነ ሎሚ ቃል ከውፀልኩም ትሰምዑኑ ዘለኹም ሰባት ክሳብ ሎሚ ዝተኸተለኩም እንዳተኸተለ ሰላም ዝኸለአኩም እንዳተኸተለ ዕረፍቲ ዝኸለአኩም እንዳተኸተለ ኣእምሮኹም ዘባላሸወ እንዳተኸተለ ባህርያትኩም ዘባላሸወ እንዳተኸተለ ካብ ዝቕጽል ክብሪ ናይ ህይወትኩም ዝጎተኩም ዘጉድለኩም ዘሎ እንዳተኸተለ በቃ ዘብኬኩም ዘሎ በናዝሬቱ በኢየሱስ ክርስቶስ ስም ኣብ ሎሚ ትጽልይዎ ጸሎት ናይ እግዚአብሔር ጣልቃ ገብነት ክመጽዩ ናይ እግዚአብሔር ጣልቃ ምእታው ክመጽዩ ሎም ሓርነት ኣብ ነፍስኹም ክትርእኹም ሎም ካብዚ ነገር ክትፍለይኹም ሎም ካብዚ ነገር ክትወጽኢኹም እምነት ሕጂ እዩ ኣነ ሕጂ ስለኹልኹም ትሰምዑኒ ዘለኹም ይኣምን ኣለኹ ገሊኹም ካብ ናይ ሽጋራ ወልፊ ገሊኹም ካብ ናይ ፖርኖግራፊ ወልፊ ገሊኹም ካብ ሕማቕ ባህርያት በናዝሬቱ በኢየሱስ ስም ቃሉ ሊኢኹ ካብ ኩሉ ጎዳጉዳ ኣናገፎም ከም ዝብል በኢየሱስ ክርስቶስ ስም ትሰምዑኑ ዘለኹም በቃ ሰላምኩም ዝሓዘ ኢኮኖሚኩም ዝሓዘ ሓዳርኩም ዘባላሸወ ብሩኻት ንቐድሚት ከምቲ ክትጎይዎ ዝግብአኩም ከይትጎይ ዘድክመኩም ዘሎ በኢየሱስ ክርስቶስ ስም ሎሚ መወዳእታ ገበርናሉ ሎሚ መወዳእታ ገበርናሉ ንሱ ተረፈ ንስኹም ግን ቀጸልኩም ከምቲ ኣብ ባሕሪ ኤርትራ ግብፃውያን ተዋሓጡ እስራኤላውያን ግን ድቐጸሉ በኢየሱስም ሎሚ ትሰምዑኑ ዘለኹም ሰባት ንስኹም ክትጥሕሱ ኢኹም ክሳብ ሎሚ ዘሸገረኩም ግን ክትሕሊ ብሽም ኢየሱስ ክርስቶስ ሎሚ ናይ ሓርነት መዓልትኹም ኢን ጂሰስ ማይቲ ኔም ኣሜን ንስኹም ብሉጻትን ክቡራትን ኢኹም ሻሎም